ድሕሪ 10 ዓመት ካብ እስር ቤት ምስ ተፈትሐ ሰበይቱ ምስ ካልእ ተመርዓ ትጸንሖ። ጆስ ብዘይገበሮ ተኸሲሱ ኣብ እስር ቤት ድሕሪ ምጽናሕ ገበን ከም ዝፈጸመ መርትዖ ክርከብ ስለ ዘይተኻእለ ድሕሪ 10 ዓመት ተፈትሐ። ብድሕሪ እዚ ንዝናፈኦም ሰበይቱን ደቁን ክረክብ ምስ ከደ ኣንድሪያ ሰበይቱ ኣበይ ነርካ ኢኻ ሕጂ ትምለስ? ደቂ ክርተት ኢላ ዕብዮም ከለኹ ኣበይ ነርካ? ንስኻ ብዝፈጸምካዮ ገበን ንዓይን ደቂ ንኽርተት ፈሪድካ ናስ ሕጂ ትምለስ? ኣበይ ነርካ? ንሱ ግን እቲ ገበን ከም ዘይፈጸሞ ከም ዝፈጸሞ ዘረጋግጽ መርትዖ ስለ ዘይተረኽበውን ክፍታሕ ከም ዝተወሰነ ሓቅነቱ ከረጋግጸላ ፈተነ። ኣብ መንጎ ግን ኣብ ውሽጢ ገዛ ጸንሐ ኣሌክስ ንሰበይቱ ናጸውዐ ኣብ ኣፍ ደገ መጸሞ ሄሎ መን ኢኻ ትኸውን ዘለኻ ምስ በለ ጆስ በቐረባ ኣብቲ ገዛ ክጸንሓሉ ዝኽእል ጥበብ ሃንደበት ብምሕሳብ ሓድሽ ሰራሕተኛ ናይዚ ተኽሊ ኮስካሲ ናይ ገዛኹም ኣሌክስ ጽቡቕ ኣነ እኳ ኣይፈለጥኩን ኣይፈለጥኩን ነይረ ብዛዕባ እዚ ጉዳይ እዚ ግን ፀገም የብሉን ምስ ሰበይቲ ክትዛረብ ትኽእል ኢኻ ከይደ ኣለኹ ብምባል ወፀ። ኣሌክስ ምስ ከደ ኣንድሪያ ከመይ እዚ ጉዳይ ደቀይከ ክብል ብድሕሪኡ ሰበይቱ ምምርዓዋ ዳሃይ ደቁ እውን ክረክብ ስለ ዝደለየ ኮታስ ኩሉ ነገር ተሓዋዊስዎ ጆስ ክሓትት ጀመረ። ኣንድሪያ ኣብ እስር ቤት ጆስ ነዊሕ ምስ ገበረ በቃ ትገበን ፈጺሞ ኢላ ስለ ዝሓሰበት ስለዚ ነቲ ናይ ምውፃዕ ዕድል እውን ፀቢቡ ብምባል ከም ዝተመርዓወትን ንደቃ ከዓ ኣቦኦም ብሂወት ከም ዘየለ ከም ዘእመነቶም ነገረቶ። ብዋሂ ዝተመልአ ጆስ ካብ ደቁ ክፍለ ስለ ዘይደለየ ከም ኮስኳሲ ተኽሊ ኮይኑ ክሰርሕ ኣብቲ ገዛ ተቐበሎ። ደቁ ካብ ትምህርቲ ተፈዲሶም ንሱ እናኮስኮሰ ኣታኽልቲ ምስ ረኣዮም ከዓ ብናፍቆት ክሓቕፎም ደለየ። ደቀይ ደኣ ጉቢዞም እንዲዮም እናበለ ብውሽጡ ሕንቕንቕ በለ። ኣብ መንጎ ተዓባይ ጓሉ ቁልሕ ኢላ ምስ ረኣየቶ መን ኢኻ ክትብል ሓተተቶ። ቅልጥፍ ኢሉ ናብኣቶም ቀሪቡ ክላለዮም ናበለ ግን ኣብ መንጎ ሰበይቱ መፅያ እዚ ጆስ ዝበሃል ሓድሽ ኮስኳሲ ተኽሊ ናይዚ ገዛና እዩ እዞም ደቀይ እተው ሕጂ። እቶም ምጭዋት ደቃ ኣሌክስ ብደገ ጸኒሑ ምስ ተመልሰ ኩዕሾ ባንፃወት ኢሉ ወዳ ክሓቕፎ ምስ ፈተነ ኣሌክስ ግን ካብ ጥቕኡ ኣርሕቕ ብምባል ግደፈንስከ ግደፈኒ ክብል ነፂግዎ ኸደ። ኣብ መንጎ እቲ ናይ ብሓቂ ኣቦኦም ግን ክፃወሮ ስለ ዘይከኣለ ነቲ ኩነታት ኣነ ምሳኹም ኩዕሶ ክፃወት ክእለ ኣጅኹም ሽግር የብሉን ክብል እንተፈተነ ኣንድሪያ ግን ደቃ ከይፈትዎ ብምባል ዕዮ ገዛ ከም ዘለዎምን ክፃወቱ ከም ዘይክእሉ ብምሕባር ውሽጢ ከኣቱ ኣዘዘቶም። ኣብታ ለይቲ ጆስ ተሲኡ ናብ መደቀስ ደቁ ብምኻድ እናነበዐ ኣይተሓዙለይ ኣብቲ ኣዘይ ዘለይኩም እዋን ምሳኹም ኣይነበርኩን የቕረ ክትብሉለይ ትኽእሉ ኣይመስለንን ግን ከዓ በቃ ኣይተሓዙለይ ዞም ደቀይ። እታ ዓባይ ጓሉ ክትሰምዖ ድሕሪ ምጽናሕ ጆስ ምስ ከደ ንሓዋ ነቕኒቓ ብምትሳእ እንታይ ኮይኑ ንምንታይ ኢኹ ዝግደሰልና በለቶ። ሓዋ ድማ እንድዒ ኣነ ግን ከምዚ ካብ ቀደም ዝፈልጠና ኮይኑ ይስማዓኒ ብምባል መለሰላ። ንጽባሒቱ ሰዓት ትምህርቶም ኣኺልዎም ክኸዱን ከለዉ እቶም ቆልዑ ይፈትዎ ከም ዘለዉ ዘስተብሃለት ኣንድሪያ ስማዕን ዶስኻ ክትባረር ዲኻ ድሊኻ ኢላ ዘረባኣ ከይወድአት ኣብ መንጎ ኣሌክስ ስለ ዝመፀ ኣቋሪፃቶ ኸደት። ኣሌክስ ንጆስ ተዳልኩም ዓውዓው ትብሉ ዘለኹም ጆስ ዓርከይ ብዙሕ ኣይትገደሰላ ኢኻ ንሕጅን ገንዘባ ኢለ ዝቐርባ እምበር እዚኣ ደኣ እንተይ ማዓት እንዴን ዘለዋ ሽኮሪናታት ኢልዎ ተመርቀፈ። በቲ ኩነታት ዝሓዘነ ጆስ ሰበይቱ ብድሕሪኡ ኣብ ሕማቕ ህይወት ከም ዘላ ኣስተብሃለ። ንምሸቱ ኣንድሪያ ቀያይራ ተመሻሺጣ ንኣሌክስ ዝኽሪ መዓልቲ መርዖኦም ክጽምብሉ እናተጸበየቶ ንሱ ግን ክመጽእ ኣይከኣለን ምኽንያቱ ምስ ገንዘባ እምበር ምስኣ ፍቕሪ ስለ ዘይነበሮ። ብቴሌፎን ጸርጸር እናበለት ኣብታ ፍሊት ዕለት ክጠልማ ምኽኣሉ እናሕረቓ ድማ ተቋየቐቶ። ንሱ ግን ኣይተገደሰላን። ብድሕሪ እዚ ጆስ ክሰምዓ ስለ ጸንሐ ብጽባቐ ኣንድሪያ ተገሪሙ ኣንድሪያ ክትጽብቕ ኮይንኪ
ኢሉ ክሓቕፋ ጀመረ እታ ለይቲ ድማ ብሓንሳብ ሓደሩ ንጽባሒቱ ግን ኣንድሪያ እዚ ፈጺሙ ከጋጥማ ይነበሩን እናበለት ክትቋየቕን ከተንጸርጽረሉን ጀመረት ካብቲ ዝነበርዎ መደቀሲ ብቕልጡፍ እናወፀት ጆስ እውን ከምኡ ናብ ምኽስኳስ ኣታኽልቱ ኣምርሐ ምስ ወዱ እናተፃወተን ከሎ ኣብ ሓሳቡ ድማ ንደቁ ኣቦኦም ምዃኑ ክነግሮም ከም ዘለዎ ክሓስብ ጀመረ ወዱ እውን ድምፂ ብኡ ዝሰምዐ ክመስል ኣነስ ካብ ቀደም ዝፈልጠካ ዝነበርኩ ኮይኑ እናተሰማዓኒ ክልቲኦም ደቁ ኣዝዮም ከም ዝፈትዎ እናተዛረብዎ ኣብ ሞንጎ ግን እቲ ብስኽራን ዝተሰነፈ ኣሌክስ ዓውዓው እናበለ ንውሽጢ ናብ ገዝኦም ክኣትዉ ከም ዘለዎም እናተወቃየቐ ሰጎጎም ብድሕሪኡ ናብ ጆስ ግልጽ ብምባል ጆስ ዓርከይ እዚ ኩሉ እዋን ዳ ኣብ እስር ቤት ኢኻ ነርካ ኢሎሙኻ በሎ ጆስ ከዓ እወ ግን ብዘይገበርክዎ ኢኮ ኢሉ ዘረብኡ ከይወድአ ህይወት ከምኡ እያ ማሲ ፍትሓዊት ኣይኮነትን ነቶም ሕማቕ ሰባት እያ ትኾነላ ጆስ ገሪምዎ ዘረብኡ ሕውሱስ እናበሎ እንታይ ማለት ከ ኢኻ ኣሌክስ እውን ተቐብል ኣቢሉ ንኣብነት ኣነ ቅድሚ 10 ዓመት ሓደ ሃሪመዮ ነይረ ብህይወት ተሪፉ ድዩ ወላ እንታይ ግን እንድዒ ካብ ገልጠምጠም ዝብል ምስኡ ኢልኻ ገሪፈዮ ኸይደ ሓደ መስኪን መፂኡ ረዲእዎ ብሞባይለይ ከዓ ንኹሉ ቀዲሐዮ ብድሕሪኡ ነህለኹልካ ኣነ ብሰላም ምስ ሓንቲ ሃብታም እናነበርኩ ድላይ ይበልዕ ድላይ ሰቲ ምስ ተፈላለዩ ኣዋልድ ይዘውር ምሽኪናይ ትወዲ ግን ኣትዋ እስር ቤት ኣብ ሞንጎ ከምኡ እናበለ ጆስ ኢዱ ሰዲዱ ካብ ናይ ኣሌክስ ጁባ ሞባይል ወሰደ ጆስ ዓርከይ ክትጨርም ክትዘናጋዕ ገለ ተደሊኻ ኣይትሰከፍ ሙሉእ ቢራ ፍርጃ ኣለካ በቲ ጋጣሚ ጆስ ሰንቢዱ ተረፈ ኣብ ገዛእ ገዛይ ገበኔና ተዓቂቡ ንዓይን 10 ዓመት ከኣፈሪድኒ ብምባሉን ብውሽጡ እናስ ቆርቆረ ተገረመ ኣንድሪያ ኮርያብ ክሽነ ኮፊላ ኣሌክስ ኣብ ዝኽሪ መዓልቲ መርዖም ስለ ዝጠለማ እናተቋየቆቶ ንሱ ግን ኣብ ሞንጎ ንገንዘባ ኢሉ ዳ እምበር ንዓኣ ናይ ብሓቂ ፍቂሩ ከም ዘይተመርዓዋ ኣነፂሩ ብምዝራብ እንተ ደኣ ትጭቕጭቕኒ ኮንኪ ፈፂመ ምሳኺ ክቕፅል ኣይክእልኒ እናበለ ንዕቀቱ ኣዝነበላ ዘይደቁ ከም ደቁ ክሪኦም ከም ዘይክእሉን ወሲኹ ንልባ ጎድኦ ብድሕርዚ ካብቲ ገዛ ወፂኡ ኣብ ኣፍ ደገ ማዕጾ ምስ በፅሐ ነቲ ቐፅሪ ዝመልእዎ ፖላይስ ኢዱ ከልዕል ትእዛዝ ኣመሓላለፍሉ ነቲ ን10 ዓመት ገበነኛ ክነሱ ተሓቢኡ ፀንሐ ኣሌክስ ኣብ ትሕቲ ቁፅፅሮም ኣእተውዎ ጆስ ካብ ውሽጢ ገዛ ወፂውን ኣታ ኣብ ገዛእ ገዛይ እምበኣር ተሓቢእካ ነርካ ብምባል እናተዛረበ ናይ ኩሉ እዋን ዓመታት ሕርቃኑ ከውጾ ፈተነ ኣሌክስ ንኣንድሪያ ኣድሕንኒ በጃኺ እናበለ ክልምና እኳ እንተፈተነ እቲ ሓቂ ዝበርሃላ ኣንድሪያ ግን ፈፂማ ከም ዘይትሕግዞን እዚ ኩሉ ዓመት ኣታሊልዋ መፅንሑ እናጓህያ ብትሪ መለሰትሉ ካብኡ ንሱ ናብ እስር ቤቱ ጆስ ከዓ ናብ ሰበይቱን ደቆን ተሓቋቆፈ ኣንድሪያ ንደቃ ኩሉ ተሓቂ ምስ ዓለለቶም እውን ብሓጎስ ተቐበልዎ Something told me you were part of our family. Here.